በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምሳይን ምስ ኩልኹምን ይኹን ኣብ መላእ ዓለም ኮንኩም ነዚ ትከታተልዎ ብፍላይ ድማ ነዚ ነዊሕ ግዜ ክንፅበዮ ፀናሕና መፅናዕቲ ወንጌል ዮሃንስ ምሳና ሓቢርኩም ተፅንዑ። ሰላም እግዚአብሔር ምሳኩም ይኹን። ፈቃድ ኣምላክ ኮይኑ ንህለ ወንጌል ዮሃንስ ጀሚርና ኣለና ናብ ካልእ ሰብ ክበፅሕ ከዓ ክነመሓላልፎ ሓደራ ይብል። እቲ ፅቡቅ ነገሩ ከመይ ጌርና ኢና ክነፅንዕ ወንጌል ዮሃንስ ካብ ምዕራፍ 1 ክሳብ ምዕራፍ 5 ብፍላይ ብጠቕሲ ድሕሪ ጠቕሲ እንዳገበርና ኢና ክንሪኦ ማለት እዩ። ልክዕ ከምዚ ናይ ኮመንታሪ ቦክስ ወይ ከዓ መወከሲ መፅሓፍ ጥልቕ ኢልና በብሓደ ኢና ክንሪኦ። እዚ ሕጂ ብጣዕሚ ብዙሕ ረብሓ ክህበና እዩ። ስለዚ ብጣዕሚ ብሓጎስ ብደስታ ብክንደይ ሰናይ ነገር ንኣምላኽ እንዳመስገና ኢና ንጅምር ዘለና። ኩላህና ናይዚ ተኻፈልቲ ብሓንሳብ ኮይና ክነፅንዖ ብሓንሳብ ኮይና ሓሳባትና ክነካፍል ርእቶኹም ክትህቡ ክፅበአ ናብቲ ሕጂ እቲ ቀዳማይ ንሪኦ ነዚ መቕድም ናይ ወንጌል ዮሃንስ ክንሪኦ ኢና። ድሕረ ባይታ ሃዋርያ ቅዱስ ዮሃንስ ክንሪኦ ኢና ማለት እዩ። ድሕሪኡ ናብቲ ምዕራፍ 1 ቁፅሪ 1 ኢልና ክንሪኦ ኢና። እግዚአብሔር ምስ ኩልና ይኹን። ዘዳግም ምዕራፍ 4:1 ሕጂ ድማ ወእስራኤል ምእንቲ ብሂወት ክትነብሩን ናብታ እግዚአብሔር ኣምላኽ ኣቦታትኩም ዝህበኩም ምድሪ ክትኣትውዋን ክትወርስዋን ነዚ ኣነ ክትገብሮ ኢለ ዝምህረኩም ዘለኹ ሕግታትን ፍርድታትን ስማዕ። ነታ ትመፅእ ደላ መንግስቲ ኣምላኽ ክንወርሳን ክንኣትዋንሲ እዚ ክንሰምዕ ከድልየና እዩ። ምእንቲ ብሂወት ክትነብሩን ክትበዝሑን ናብታ እግዚአብሔር ነቦታትኩም ዝመሓለሎም ምድሪ ክትኣትውዋን ክትወርስዋን ነዚ ኣነ ሎሚ ዝእዘኩም ዘለኹ ኩሉ ትእዛዛት ተጠንቂቅኩም ግበርዎ። ሰብ ካብ ኣፍ እግዚአብሔር ብዝወፅእ ኩሉ ነገር ዳ እምበር ብእንጌራ ጥራይ ከም ዘይነብር ምእንቲ ከፍልጠካ ንሱ ኣዋረደካ ኣጥመየካ። ንስኻ ዘይፈለጥካዮ ኣቦታትካ እውን ዘይፈልጥዎ መና ከዓ ኣብላዓካ። እንታይ ማለት እዩ እዚ? ከምቲ መጀመርታ መንግስቱን ፅድቁን ድለይ ድሓር ካልእ ኩሉ ክውስኸኩም ክወሃበኩምን እዩ ዝተባህለ እዩ። ቃል ኣምላኽ ቀዳማይ ነገር እዩ ኣብ ሂወትና ንዓና ንደቅና ንመን ንዓና ንደቅና እግዚአብሔር ኣምላኽካ ኣጥመየካ ኣዋረደካ ንሱ ኣዋረደካ ኣጥመየካ። ስለምንታይ? እግዚአብሔር ብዛዕባ እንጀራ ቀዳምነት ኣይኮነን። እንጀራ ክህልወና ፅቡቅ ነገር እዩ። ክንሰርሕ ክንፅዕር ብጥበብ ብመንፈስ ብፀሎት ክንንቀሳቀስ ፅቡቅ እዩ። ግን እቲ ካብኡ ዝበለፀ እንታይ ድብል እግዚአብሔር ሲ ሓደ ግዜ ጥራይ ደይኮነ ብዙሕ ግዜ እንጀራ ካባና ይወስዶ እዩ። ከም ንዋረድ ከም ንደክም ከርተት ከም ንብል ይገብረና። ስለምንታይ? ብዛዕባ እቲ መንግስቱን ፅድቁን ክደሊ ምእንቲ ብዛዕባ መግቢ ብዛዕባ እንጀራ እንታይ ገይሮም ደቂ እስራኤል ንኣቦታትኩም ዘይፈልጥዎ ሰሪሖሞ ዘይፈልጡ ቅጫ ኣይኮነን ስርናይ ኣይኮነን ስገም ኣይኮነን ኣብዚ ምድሪ ዝበቆለ ነገር ኣይኮነን መና ሃብክኹም እዩ ዝብል። ንሕና ዘይንፈልጦ መግቢ እግዚአብሔር ክምግበና ይኽእል እዩ። እቲ ንኤልያስ ብኳኳት ዝመገበ ኣምላኽ ንሱ ኣምላኽ እዩ ንዘለዓለም። ስለዚ እቲ ቀዳማይ ነገር መንግስቱን ፅድቁን ኩሉ ነገር ክጥዒ ሓዳር ክጥዒ ውሉድ ክጥዒዩ ንሕና ክንጥዒ ቤተ ክርስቲያን ክጥዒ ህዝብታት ክጥዒ ኩሉ ነገር ክጥዒ ቃል ኣምላኽ ቀዳማይ ነገር እዩ። እቲ ይፅናሓለይ ክንብሎ ንኽእል ነገር ኣይኮነን። ይፅናሓለይ ተኢልና እንድሕሪ ዝመልሰና ሓይሊ እዩ ማለት እዩ። ዘዳግም 29 እቲ ስውር ነገር ዘበለ ናይ እግዚአብሔር ኣምላኽና እዩ። ኩሉ ቃላት እዚ ሕጊ እዚ ምእንቲ ክንገብር እቲ ግሉፅ ንዘለዓለም ንዓና ንደቅናን እዩ። እቲ ዝተሰወረ ንሕና ዘይንፈልጦ ናይ ኣምላኽ እዩ። እዚ ቃል እዚ ግን ንዓናን ንደቅናን እዩ። ንመን? ንዓናን ንደቅናን።
መጽናዕት መጽሐፍ ቅዱስ ክንጅምር ከለና እዚ ከምቲ እኽሊ ዘሪእካዮ ዝበቁል እቶም ቃል እግዚኣብሔር ኣምላኽ ኣብ ልቦም ተዘሪኡ ዘብቁሉ ስድራ ቤታትን ነፍሳትን ከም ዝልምልሙ ከምታ ወሓይ ዝርባ ዘላ ገረብ ከም ዝልምዑ ከም ዝበዝሑ ነገር ከዓ ሰላም ከም ዝኸውንን እዩ ተጻሒፉ ዘሎ ማለት እዩ። ወንጌል ዮሃንስ 5:38 በቲ ንሱ ዝለኣኾ ኣይኣመንኩምን ቃሉ እውን ኣይሓደረኩምን ይብሎም። ጎይታና ኢየሱስ ክርስቶስ ነቶም ኣብቲ ዘመን እቲ ዝነበሩ መምሃራን ሕጊ ፈሪሳውያን ህዝቢ እስራኤል በቲ ንሱ ዝለኣኾ መን ወዱ ጎይታና ኢየሱስ ክርስቶስ ካብ ኣቦ ዝተለኣኸ ብህያው መንፈስ ቅዱስ ከዓ ክንመሃሮ ዘነቓቕሓና ንዕኡሲ ኣይኣመንኩሞን እሞ ቃሉ ኣይሓደረኩምን ማለት ኣዝዩ ከቢድ ነገር እዩ ስድራ ኣምላኽ። እንታይ ማለት እዩ? ቃሉ ዘይሓደሮ ስድራ ይብተን፣ ቃሉ ዘይሓደሮ ሰብ ይጭነቕ፣ ይሓምም፣ ይደክም፣ ተስፋ ይቆርጥ፣ መጻኢኡ ይጽልምት። ቃሉ ዘይሓደሮ ቃል ዘይሓደረካ ማለት ንኣብነት ብኻልእ ኣዘራርባ ንርአዮ ኣነ ቃል ኣምላኽ ኣይፈልጥኒ መጽሓፍ ቅዱስ ብዙሕ ኣይኮንኩን ኣይፈልጥኒ እንታይ ማለት እዩ? ኣይሓደረንን ቃል ኣምላኽ የብለይን ብርሃን የብለይን ኣብ ጸልማት እየ ዝመላለስ እሞሎ መዓልቲ ካባይነ ካባኻትኩምን ኣብ ጸልማት ክነብር ዝደሊ ሰብ ኣሎ? እንተደኣ ዘይንደሊ ኮይና ንዑ ነጽንዕ፣ ንዑ ብሓንሳብ ኮይና ንመሃር፣ ብሓንሳብ ኮይና ንዕበ። ቃል ኣምላኽ ብምንባብ ቃሉ ኣብ ልብና ብምሕዳር ኢና ጸልማትና ክንገንሕ፣ ሕማማትና ክንፍውስ፣ ድኽነትና ክንህብትም፣ ዝወደቕናዮ ነገር ክንትንስእ ክንለዓል ንኽእል። ስለዚ መምሃራን ሕጊ ፈሪሳውያን ብዙሕ መጽሓፍቲ እንዳተንተኑ እንዳንበቡ ግን ቃሉ ኣይሓደሮምን። እንታይ ይብሎም? ናይ ዘላለም ህይወት በተን ጽሑፋት ትረኽቡና መሰለኩምሲ ትምርምርዎን ኣለኹም፣ ንሳተን ከዓ ብዛዕባየን ዝምስክራ ኩለን ብዛዕባ ጎይታና ኢየሱስ ክርስቶስ እዮም ዝዛረቡ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ሎሚ ነዚ ወንጌል ዮሃንስ መጽናዕቲ ክንጅምሮ ክንከለና ብዙሕ ሓላፍነት ብዙሕ ጸወር ኣብ ልብና እናተሰማዕና እዩ። እታ ስድራ ሰላም ክትከውን ነፍሲ ወከፍ ጉዕሰናን መጻኢናን ሰላም ክኸውንሲ ናብ ክርስቶስ ክንመጽእሲ ኣይንደልን ኢና፣ ኣይትደልዩን ኢኹም ኢሉ ኸሲስዎም። እዚ ዓብ ነገር ሓያል ነገር እሞኒ ልቢልና ክነስተብህል ሓደራ ይብል። ንሱ ድማ እዚ ምእንቲ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግባእ እዩ ኢለ ዝነገርኩኹም ቃለ ይበሎም። መጽሓፍ ቅዱስ ካብ ዘፍጥረት ክሳብ ራእይ ዮሃንስ ወይ ካልኦት መጽሓፍቲ ቅዳሴን ኩሉ ማህሌትን ኣቋቋመን ኩሉ ኣሎ ዝበሃል መዝገብን ስብሃታትን ንእግዚኣብሔር ንጎይታና ኢየሱስ ክርስቶስ እዩ። ብዛዕባ ጎይታና ኢየሱስ ክርስቶስ እዩ። ንዕኡ ንቅድሶ፣ ካብኡ ተቐቢልና ንዕኡ ንህቦ። ስለዚ መጽናዕቲ ቃል ኣምላኽ ማለት ኣብ ልብኻ ቃል ኣምላኽ ዓቂርካ ህይወት ምርካብ ማለት እዩ። ካልእ የብሉን። እቶም ኣብ ኢየሩሳሌም ዝነበሩ ምስ መኳንንቶም ንዕኡ ስለ ዘይፈለጥዎ ንመን ንጎይታና ኢየሱስ ክርስቶስ ስለ ዘይፈለጥዎስ ነቲ በብሰንበት ዘንብብዎ ቃል ነቢያት ብፍርዶም ፈጸምዎ። ኣብ መንጎ ሰንበት ምንባብን ኣብ መንጎ ጥልቕ ኢልካ ነቲ ትምህርቲ ጎይታና ኢየሱስ ክርስቶስ ብምሉእ ሓሳብ ክርስቶስ ምርዳእን ይፈላለዩ። እዚ ድማ እቲ ቀንዲ ኣሸጊርና ዘሎ ነገር እዩ። ነቲ በብሰንበት ዘንብብዎ ቃል ነቢያት ኣያስተውዓልዎን እሞ ብግብሮም ፈጸምዎ፣ ብፍርዶም ፈጸምዎ። ፍርዶም ማለት እንታይ ማለት እዩ? ብጌጋ ውሳነ ወሰኑ። ብኡ ህያው ጌርካ እኒኻ እሞ ንትእዛዛትካ ከቶ ኣይክርስዖን እየ ይብል ዳዊት። ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ጎይታና ኢየሱስ ክርስቶስ ክትርጉመሎም ከሎ ብሙሉ ካብ ሙሴ ካብ ኦሪት ዘፍጥረት ማለት እዩ። ሙሴ ክንብል ከለና እቶም መጽሓፍቲ ሕጊ ኢልና ንጽውዖም እዮም ማለት እዩ። ካብኦም ጀሚሮም ኩሎም መዝሙራትን ብምሉኦም ነቢያትን ብዛዕባኡ ከም ምዃኑ ተርገመሎም ኣረድኦም። እቲ ኣብዚ መጽናዕቲ ዝንሪኦ ንሽፍኖ ወይ ከዓ ንወስዶ ዝዓብየ ነገር ከመይ ገርና ንክርስቶስ ንርድኦ፣ ከመይ ገርና ምስ ጎይታና ኢየሱስ ክርስቶስ ንነብር፣ ከመይ ገርና ነታት መጽእ ዘላ ናይ ዘለኣለም ህይወት ንረክብ እዩ ኢና ክንሽፍና ኣብዚ ማለት እዩ። እቶም ብዛዕባ እቲ ንኣኻትኩም እተመደበ ጸጋ ተነበዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቲ ኣባታቶም ዝነበረ መንፈስ ክርስቶስ ብስቃይ ክርስቶስ በቲ ድሕሪኡ ዘሎ ክብርን
ቀዲሙ ከምዝ መስከረ የናይ ወይስ ንኸመይ ዝበለ ዘመን ከም ዘመልከተ እና መርመሩ ንዓኻትኩም እምበር ንርእሶም ከምዚ የገልገሉ ተገለጸሎም ሕጂ ሙሴ ይኹን ነቢያት ኩሎም መዝሙራት ዝተጻሕፉ ንዓና ንኣገልግሎትና እዮም ንኣብነት ከመይ ገሮም እዮም ነቢያት ንዓና ኣገልግሎምና ቀደም እንዲዮም ነይሮም ክንብል ንኽእል ኢና እወ ነቢያት ከመይ ገሮም ኣገልግሎምና ዶ እወ ሙሴ ከምዚ ኸማይ ነቢ ከተንስኣልኩም እዩ እንተዘይብለና ኢሳያስ ድንግል ክትጸንስ ያወዲ ክትወልድ እያ ስሙ ከዓ ኣማኑኤል ክትብሎ እያ እንተዘይብለና እቲ ብምሉእ ተስፋታት ዳዊት ኣብ መቓብር ምብስባስ ኣይርአኒ ባርያኻ እንተዘይብል ኢየሱስ ክርስቶስ ሞይቱ ከም ዝትንስእ ስጉእ ምብስባስ ከም ዘይርኢ ኣይምፈለጥናን ነርና ሕጂ ግን እዚኦም ብምሉኦም እሶም ስለ ዝመስከሩ ንክርስቶስ ክንቅበሎ ነቲ ብኣዳም ዝወደቐ ናብ ሲኦል ዝተወስደ ሰብ ድማ ናብ እግዚኣብሔር ኣቦ ዝጓትት ዘምፅእ ዝስሕብ ሓይሊ ብጎይታና ኢየሱስ ክርስቶስ ስለ ዝተዋህበ ነቢያት ከም ዝገሮም ኣገልገሉና ንዓኻትኩም እምበር ንርእሶም ከም ዘየገልገሉ ተገለጸሎም እዚ እውን በቶም በቲ ካብ ሰማይ ዝተላእከ መንፈስ ቅዱስ ገይሮም ካበይ ዝተላእኸ ካብ ሰማይ ካብ እግዚኣብሔር ኣቦ ዝተላእኸ መንፈስ ቅዱስ ገይሮም ወንጌል ዝሰበኹልኩም ሕጂ ወንጌል ማለት ከዓ እዚ ሒዝና ዘለና እዚ ነጽንዖ ዘለና ዮሃንስ ኢልና ጀሚርና ያለና እቲ ካልእ ኩሉ ካብ ማቴዎስ ጀሚሩ ክሳብ ራእይ ዘሎ ወንጌል ንብሎ ንሱ ወይ ከዓ ሓዲስ ኪዳን ዝነገርኩም ዝሰበኹልኩም ሕጂ ተነገረልኩም መላእክቲ ናብኡ ክጥምቱ ይብህጉ እዮም እምበር ነዚ መላእክቲ ክሪእዎ ዝብህግዎ ትምህርቲ ወይ ከዓ ርእሲ ማእዝን ዝኾነ ኢየሱስ ክርስቶስ ኢና ክንርኢ ስለዚ ድሕረ ባይታ ቅዱስ ዮሃንስ ክንርኢና ናብኡ ንእቶ እንታይ ይብል ማርቆስ 1:19 ካብኡ ንእሽቶ ሕልፍ ኢሉ ያዕቆብ ወዲ ዘብዴዎስ ዮሃንስ ሓውን ኣብ ጃልባ መርበቦም ክዕርዩ ከለዉ ረኣዮም ብኡብኡ ፀዋዖም ነቦኦም ዘብዴዎስ ምስ ግዝኣቱ ኣብ ጃልባ ሓዲጎም ሰዓብዎ ነቦኦም ዘብዴዎስ ምስ ግዝኣቱ እቶም ኣሕዋቱ እዞም እዚ ነዛ ወንጌል ዝያደ ጸሓፊ ዮሃንስን ሓዊ ያዕቆብን ነቦኦምን ነቶም ሰራሕተኛታትን ግድፍ ኣቢሎም ንጎይታና ኢየሱስ ክርስቶስ ሰዓብዎ በዛ ኣጋጣሚ ምናልባት እዚ እቲ ኣብ ህይወትና ዝበለጸ ዕድል እዩ እንታይ ኢና ክንሰርሕ ፀኒሕና ንዕኡ ግድፍ ኣቢልና እዘን ደለዋና ደቃይቕ ሓፀርቲ ንዕአን ብዛዕባ እዚ ነገር ዝኣምርዳእ ከነሕልፈን ሓደራ ይብል ንኩሉም ገድፎ ብድሕሪዚ ኩሉ ገዲፎም ሰዓብዎ ሃዋርያት ከም ዝፀውዖም ካብቶም 12 ሃዋርያት ኢሉ ስልጣን ከም ዝሃቦም ማርቆስ 3:17 ያዕቆብ ወዲ ዘብዴዎስ ዮሃንስ ከዓ ሓዉ ንኣቶም ድማ ቦአኔገርስ እዚ ማለት ኣውፃኣሎም ሳጓ ኔክኔም ኣውፃኣሎም ደቂ ነጎድጓድ ኢሉ ፀውዖም ቦአኔገርስ ደቂ ነጎድጓድ ኢሉ ሽም ዘውፃኣሎም ጎይታና ኢየሱስ ክርስቶስ እዚ ሓዊ ዮሃንስ ያዕቆብ ወዲ ዘብዴዎስ እቲ ድሕሪ ሰማዕቲ ቅዱስ እስጢፋኖስ ብ44 ሰማዕትነት ዝተቐበለ እዩ ብሰማዕትነት እስጢፋኖስ ዝተሓጎሰ ሄሮዶስ እቲ ህዝቢ ብኡ እስጢፋኖስ ክቅተል ከሎም ቢብና ኣለና መጽሓፍ ቅዱስ ብ40 ኣምኒ ምስ ቀተልዎ እቲ ህዝቢ ተሓጒሱ ብጣዕሚ ተሓጒሱ ስለዚ በዚ ነገር እዚ ንያዕቆብ ከዓ ክቀትሎ መደበ ኣብ 12 ግብረ ሃዋርያት እንታይ ድብልና ንብብ ብርቱዕ ስደት ኣብ ልዕሊ ቤተ ክርስቲያን ዝብል ኣርእስቲ ተዋሂብዎ ደሎ ቁፅሪ 1 በቲ እዋን እቲ ንጉስ ሄሮዶስ ንገሊኦም ናይ ቤተ ክርስቲያን ሰባት ከሳድዶም ጀመረ ነቶም ቀንዲኦም ዝበሎም ሓዊ ያዕቆብ ዮሃንስ እውን ካብቶም ቀንዲ እዩ ከሳድዶም ጀመረ ንያዕቆብ ሓዊ ዮሃንስ ከዓ ብሰይፊ ቀተሎ እዚ ንኣይሁድ ባህ ከም ዘበሎም ምስ ረኣየ ድማ ኣስዒቡ ንጴጥሮስ ሓዞ ይብለናቲ ቃል ኣምላኽ ኣብ ግብረ ሃዋርያት ምዕራፍ 2 ብዛዕባ እዚ ሓዊ ዮሃንስ ክንረኽቦ ንኽእል ኢና ማለት እዩ ስለዚ ዮሃንስ ወዲ ዘብዴዎስ ሓዊ ያዕቆብ እዩ ሓዊ እቲ 44 ድሕሪ ሰማዕቲ እስጢፋኖስ ዝተሰወየ እዩ ያዕቆብን ዮሃን ድሕሪ ዝንታይና ንረክብ መጽሓፍ ቅዱስ መዝጊብዎ ከም ዘሎ ዞም ክልተ ኣሕዋት ስልጣን ንደልዩ ከም ዝነበሩ ካብ ጎይታና ኢየሱስ ክርስቶስ ክሳብ ንሃዋርያት ከም ዘሕረቕዎም ከም ዘቆጥዕዎም ነድሪ ከም ዘለዓሉሎም ከምኡ ኣዲኦም ማርያም ኣዲኦም እውን
حاديهم بيمان حاديهم بتقام نزوم دك أيسي أبي يمانكا على سقل اللي زبلوته زيت يوحنس نزاون جيل زيادة صحافة أب إسراء ماتيوس إسراء كساب إسراء 4 كريون خلينا نسو مالت يوحنس مسدرا بيتو أبو زبديوس أديو دما سولومي مريم تباهيلات فلتيا كلهم يمتم سدرا سيعبو من قويتا حجي قال سبات ند زبديوس نسيت زبديوس أدي يوحنسن أدي يعقوبن كل يوم مريم بلوهم بقال لها سولومي تبحال يا كم زعنات كنركب كلنا كي شجرنا مالتي أب كلتا متحف قدوس كنرينا ماركوس 15 4 كسا 4 حدا دلو بزعبا أد دك زبديوس كم زبل تصحيف نركب أنست دما برحق كوينن يمعدوا نبرا كباتاتن كا مريم بعلت مجدلان مريم مجدلاويت نبلان مريم أدي يعقوب نشتون يوسان سولومون نبرا أبزن كلتا معرفات متحف قدوس كنرين كلنا مالت أبزي ماركوس 15 ماتيوس 27 كباتاتن كا مريم بعلت مجدلان مريم أدي يعقوبن يوسيفن أدي دك زبديوس نبرا يعقوبن يوسيفن يلولو يوحنس يوسان يوسف جون ويوحنس تبعيلون كنرخبون خلينا أبزي كيندانا غير حدرا بزعباسي خالق جزي دما أسفح حبيلنا إذا شمات زي كميلو يتوعلون يتكملون كم زنبرا خنرينا نحجقن متان جزي خين وسد بزن إذا أد دك زبديوس زي أمخانا مريم كم تبهال سولوميون كم تبهال بقلا قات أما خنردا يدلي أدون جيل يوحنس حد خابتن أب قليلا نقويتا زقل قلوء زنبرا كابتن ساسان شدشن قدوسات أنستي أمسكال ون بعينا زرائز تعذبتيا بدحريو يوحنس مبار إذا ود زبديوس ود مريم ود زبديوس ود نوبر ود زخون يوحنس حاوي يعقوب سنة زاون جلزي صحافة مخانو ويكانو سفور فتو تباهيلي يتوع كم زنبره يوحنس فقرك زي نبلينا ويكا يوحنس فتو ناي قويتا ناي يسوس كرسوس يلنا وننببينا نسمع نخونينا كابدك مزامرتو حادة اتي يسوس زفكرو زنبره أب أفلوب يسوس تتأجعو أب مأدي نبره يبل 10 سلستن يوحنس 10 يسوس نديون نتزفكرو ود مزمورون أب تقو دوي لو مسرعي نديو أتسبيتي إنه ودخي بلا نتود مزمور كا إنها ديخا بلو اتود مزمورون كاب شعو جميرو نابيتو وسدا بيتروس دما قلت سيلو نتي يسوس تفكرو ود مزمور كسعب كله رأي نسو اتي كترر خلو أب لبي يسوس تسقع إلو تقميتو سنبرا أمو قويتا يحلفو سبكا من يزبلا إيو حجي من يخمزيلو دتصحف زلو مسلوكم يوحنس يبزع روسي دتصحف زلو زين مساكر زياتن يوحنس اتفتو زبال كم زنبرا زتصحفه بعلو ينكرنا يوحنس ود زبديوس مالتي فتو منبارو قال خابتي كنريو زقبعنا نقراتي أب لوكاس حدا 4 أدقويتاي ناباي كتمتخ إزخابي كون الليلة دو أدينا إلسابيت تزاري باي نبرتن كم زبالتو قويتا نتزفكر يوحنس نديو حدر هابو ما انت زد مايو زمسلني كاب كلهم هواريات نوح إدمز صنحه قليمنا 15 عامت ندقويتا ألي وائي بلو كلخا ازي سبيسيفيك نمبر زي أب زمهت ديسكافر كنقبرو ويكا كيف تشوي دلي اكن نحجي بززلو 3 عامت يخون حانت عامت يخون 15 عامت يخون بزي قدس ندقويتانا يسوس كريستوس كابو حدر تقبلو كمز وسدا ازخام إذا أمونغو قويتانا يسوس كريستوس زنبره أمونغو يوحنس زنبره ما عليها زي بالويكا أخلق زي كل أمون فقري صنوع فقري إنا نرئي بزحات مهرات كم زقلتوها كابتن 3 عبيت تزازاتنا أملاكا بخلو انتناخا مفكار رئيسخا مقزاء بخانا ديخانا أخبر كاب زبلا عبيت تزازات يوحنس عزيو تساخي إلوي كوينو لي يمدولو زنه برخت قالات زياتنسي يوحنس تساخي أنا لين كويننا لين نابنت انت دارينا نمذكرت على أكل زداك محمد 16 أبتا أكسي أبير أملاخ كازهبه كمدري عدمي خامي انت خنوح ما انت خطبق الكانون
كمتي እግዚአብሔር አምላክካ ዝኣዘዘካ ኣቦኻን ኣዴኻን ኣኽብር ዝብል ኣቦኻን ኣዴኻን በኣኻ ባህ ይበሎም እታ ዝወለደትካ ድማ ባህ ይበላ ከም ዝበለ ኣብ ምሳሌ 23:25 እዚ ንእግረ መገደይ ኣብ መንጎ ውሉድን ወላድን ኣብ መንጎኻን ኣብ መንጎ ኣቦኻን ኣብ መንጎኻን ኣብ መንጎ ኣዴኻን ድሕሪታ ንእግዚአብሔር ኣምላክካ ተገዛእ ዝብል ተዓባይ ትእዛዝ ድሕሪ ኣምላኽ ዘላታ ዓበየት ትእዛዝ እያ እዚኣ ሕጂ ድሕሪ ነዲኡ ማርያምን ዘብዴዎስን ምግልጋሎት ተኻፋሊ ዝበረኸት እዚ ድሕሪ ምዃኑ ናይ ኣቦኡን ናይ ኣዲኡን ድሕሪ ምእዛዙ እታ ኣደ ጎይታ ኢልና እንፈትዋ ነፍቅር ኣዴና ቅድስቲ ድንግል ማርያም ንኸኣልያ ዕድል ዝረኸበ ወዲ መዝሙር እዩ ነዚ ድሕሪ ኩሎም ነቢያት ብሃዋርያት ኣብ 100 ዓመት ቢሉ ዝመተ ይብሉ ብዙሓት ካልእ ዮሃንስ ሓደ ካብቶም 12 እዩ ካብቶም 12 ሃዋርያት እዩ ሓደ ካብቶም 3 ኣዕኑድ ተባሂሎም ተፀዊዖም ዘለዉ ድማ እዩ ጴጥሮስ ያዕቆብ ዮሃንስ ገላትያ 2:9 ሃዋርያ ጳውሎስ ቅዱስ ጳውሎስ ገሊፅዎ ዘሎ ካብቶም ኣዕኑድ ቤተ ክርስቲያን እዩ ካብቶም መምላስ ሙሴን ኤልያስን ኣብ ደብረ ዘይቲ ዝረኣየ እውን እዩ ማርቆስ 5:37 ብዘይ ጴጥሮስን ያዕቆብ ዮሃንስ ሓዊ ያዕቆብ ሓደ እኳ ክስዕቦ ኣይፈቐደን ይብል ብድሕሪኡ ናብዛ መፅሓፍ እዚኣ ፍሉይነት ዛ መፅሓፍ እዚኣ ክንርኢ ኢና ማለት እዩ ሕጂ ድሕረ ባይታ ዮሃንስ ከምዚ ድረኣናዮ ኣቐዲሙ ኮይኑ ንሱ ካብ 12 ሃዋርያት እዩ ሓዊ ያዕቆብ እዩ ወዲ ዘብዴዎስ ኣዲኡ ማርያም ትበሃል ንሱ ካብቶም ኣዕኑድ ኣብ ኢየሩሳሌም ዝነበሩ እዩ ዮሃንስ ፀሓፊ እዛ ወንጌል እዚኣ ካብቶም ንኤልያስን ሙሴን ኣብ ደብረ ዘይቲ ዝረኣየውን እዩ ማለት እዩ ካብ ኩሉ ድማ ዮሃንስ እቲ ኣብ ኣፍ ልቢ ጎይታና ኢየሱስ ክርስቶስ ተፀጊዑ ትርክታ ልቢ ጎይታና ኢየሱስ ክርስቶስ ሰምዕ ዝነበረ ብፅሞና ብመንፈስ ብኣእምሮ ብኩሉ ነገር ኮይኑ ካብ ጎይታና ኢየሱስ ክርስቶስ ሕሉፍ ትርፍን ዘለዎ ፀጋ ምርዳእ ዝተምሃረ ኣቦ እዩ ስለዚ ኣዚና ኢና ክንባረኽ ማለት እዩ ኣዚና ኢና ክንባረኽ እሞ ምሳና ፅንሑን ካልኦት ካካፍልዎ ስለዚ ብመሰረት ትውፊት ቅዱስ ዮሃንስ ሃዋርያ ናይ ስነ መለኮት ምሁር ተባሂሉ እውን ይፅዋዕ እዩ መብዛሕቶም ሰባት ወይ ከዓ ሊቃውንቲ እቲ ቴዎሎጂያን ይብልዎ እዮም እቲ ምሁር ናይ ስነ መለኮት ይብልዎ እዮም ማለት እዩ መፅሓፍ ወንጌል ዮሃንስ ካብተን ካልኦት ወንጌላት ዕሙቕ ትሕዝቶ ዘለዋ መፅሓፍ እያ ብዙሓት ሊቃውንቲ ስለ ወንጌላዊ ዮሃንስ ክፅሕፉ ከለው ወንጌላዊ ዮሃንስ ፍልይ ብዝበለ ብሉይ ኪዳን ባህሊ ኣይሁድን ኣብቲ ግዜ እቲ ዝነበረ ስርዓትን ቋንቋን ዕብራይስጥን ጥሉቕ ፍልጠት ከም ዝነበሮ ይሰማምዑ ከም ቀንዲ እውን ጎይታ ቅድሚ ምዕራጉ ፈታዊኡ ምንባሩን ድሕሪ ትንሳኤ እውን እንተኾነ ጎይታ ፊት ንፊት እናተዛረበ ፀሓፊ ይብሎ ምንባር እዩ እዚ እቲ ካብ ኣብ መፅሓፍ ራእይ ዮሃንስ ንረኽቦ እዩ ኣብቲ ናቱ መፅሓፍ ራእይ ዮሃንስ ናውቲ ቀዳማይ ካልኣይ ሳልሳይ መልእኽቲ ዮሃንስ እውን ናይቲ ኣቦና ቅዱስ ዮሃንስ እዩ ማለት እዩ ኣብ ፀሓሕፉ ወንጌላዊ ርእሱ ብዙሕ ኣይገለፅን እዩ ከም ኣይሁዳዊ ይኹን ወይ ከም ፀሓፊ እዚ ወንጌል እዚ ብግሉፅ ርእሱ ኣይገለፅን እዩ ግን እዚ ማለት እሱ ምዃኑ ንወንጌል ዮሃንስ ከም ዝፀሓፋ ዘጠራጥር ድማ ኣይኮነን ዝጠራጥሩ ኣካላት እውን በዚ የለውን ማለት እዩ ዝያዳ እኳ ደኣ ብዙሕ ሰብ ንምርድኡ ብዝሽገረሉ ኣገባብ ኣፀሓሕፉ እዩ ርእሱ ገሊፁ ዘሎ ንኣብነት ኣብ ወንጌል ዮሃንስ 20 ነቲ ኢየሱስ ዘፍቅሮ ወዲ መዝሙር ክስዕቦ ከሎ ረኣየ ጴጥሮስ ድማ ነቲ ኢየሱስ ግልፅ ኢሉ ነቲ ኢየሱስ ዘፍቅሮ ወዲ መዝሙር ክስዕቦ ከሎ ረኣየ ንሱ እቲ ክድረሩ ከለዉ ኣብ ልቢ ኢየሱስ ፅግዕ ኢሉ ተቐሚጡ ዝነበረ እሞ ጎይታ ያሕሊፉ ዝህበካ መን እዩ ዝበሎ እዩ ይብል ከም ልሙድ ኣበሃህላ ሕጂ ወይ ከም ልሙድ ኣፀሓሕፋ ጴጥሮስ ድማ ግልፅ ኢሉ ርኢኒ ክብል እዩ ዝነበሮ ብተወሳኺ ኣብ ልቢ ኢየሱስ ፅግዕ ኢለ ተቐሚጠ ነበርኩ እቲ ሓሊፉ ዝህበካ መን ኢሉ ዝሓተትክዎ ኣነ ክብል ኢኻ ትፅበ ብኣንፃሩ
حواريا نسو كم كال سب كم حدا خاب حواريات كوينو بزعبا رأسو أزنتاويو زخون إذي كابت قلة نمرتو كيزي زوسدلكا أقباب أتصحفوي كاب حواريات حدا سب مخاني يدو تصحف ننفسوسي أما أخل حواريات أقميتو نحنا ختصحفلنا خلو وين زوانجيل زختصحفو خلو نسو أما أخل حواريات تقميتو بزعبو يزنتو خمزلو تراي كوينيو زقرب مالتي بخمزة أقبابي صحف سلازنا برد ما نسو بعلو صحافي صحافي زي أمخانو صحافي عسرا 4 كلتن إتي بزعبا زي زمسكرن زي صحافن إذا ود مزمول إزي إيو إتي مسكرو حق مخانو ما نحنا نفلتينا يبل إتي مسكرو حق مخانو نخلتنا قري مسكر قويت أنا يسوس كريستوس حق مخانو بعلي يوحنا زبلود ما حق مخانو نفلتينا يبل توساخي قال خابتهم 3 وانجيلا بليز زبلو دما بزعباتي كلمتي زلعلماونتن كلمة مهلاو مالتي كلمة مفتار عالم زنبرة قال ود أملاخ يسوس كريستوس بزعبها قال سبن أملاخن مخانو إذا تزعبي مستير تزعبي يتعمر تزعبي يمدحن نقري إذا ناخن مهان سمك زيابير استبارغن استمسكنن يخون سبن أملاخن مخانو بقلوت ممهارو إيو بزدما قداماي معرف مصحف وانجيل يوحنس بنصر نابتي قدم مفتار عالم زنبرن زولن زنبرن غويتانان ناب غويتان نابتي ناي مجمرتا مصحف فطرت ويكا زفطرت إلنا مصحف موسى نريو كوستنا إيو دحريو زتتصحفلو زمن بوتان مسن عزب ببزح ما قد تمسكي بخمزلو مبزحتو يكزي أب إفسون بأقلقلوت مريحنات منبارو صحفتي نقرنا نزغ صحفون كله دحر لداتا كرسوس 96 كساد ميتي خاب عدمي زنبرة أبتغى بزعرف اللواني تحيف ويلهم بزحاتي سامامعو كابتوم 3 وانجيلات اتدحيرو زتتصحف وانجيل ونيو ناي موداتا زتتصحف كابتوم 3 وانجيلات ماتيوس ماركوس لوقاس كابهم اتزدحير زتتصحفي دحر لداتا كرسوس 96 عامة مرات أبيلو كم زتتصحف بزحاتي سامامعو قال علامة زي سبات بقويتا خامنو نمننت ود أملاخ اتقالن سقا خونا زبل نقر ود أملاخ كمهارو هيوت كرهبو مخانو دما باعلو يدي صحافه هاري يوحنس ود زبديوس انتايلو صحيفو إسرا سالاسان حدن قناخ يسوس نسو كريستوس ود أملاخ مخانو من انت ختامنو أمينكم بسمو هيوت كترهبو إيو زيتا صحافه نابزي أقزنا كنودينا مالتي الزوانجيل زي بزعبا قويتانا يسوس كريستوس إزي بزعبا نايزوخون هايمانوته وأنا أبزي هايمانوتي أنا خمزي إمنتي بزعبو يكونن بزعبا خا بزعبا كل خايو نسخا مس أملاخكا بيتتو هاي بكادولو مجدي نابوبو زبت صح نسخا يسوس كريستوس نسوق نعمو قدي من قدي حقن هيواتني بو كيركاسي كما يقركاتات مجد الله من قصة أملاخ نايزل علم هيوات ورسا إمبري بزعبا أبيناي جروب تمالالس انتي هيمانوت على سيكونن بزعبو يكونن سلازي سبيسيفيك بزعبا خايو بزعبا خيئيو أنا نايزل علم هيوات كورس يجزلي زبل سب مسانا حبيرو نازي متصنعتي وانجيل يوحنس كساتو فومو نعقون ندقون كخون نعنان ندقنان كنكون نعنان نتات نحجب زا مدرزيان نتتمت دلو منقصتخا بسلام كنحلفن كعكزناي سلام እግዚአብሔር مسعين مس كلكم من يكون ابتدمت دلو قال زبل كنرينا مالتي انجيل يوحنس معرف حاده قطر حاده قال زبل قال بقدمو نبر انديتول تا قال طراي بينا خنرينا سلام كونوا لي صاحم تصنحوا حوكم كش باولوسي تباركوا